ሎማዓንቲ እንሪኦ ኣርእስቲ ኣይትፍራህ ዝብል ክኸውን። ኣሜን ኣሜን ዶ ክሰምዕ? ኣይትፍራህ፣ ኣይትፍርሂ። ድሮ ኣምላኽ መስገን እግዚኣብሔር ብመንፈሱ እንታይ ገይርዎ ኣሎ? ፍርሃት ዘበለ ወቕዒዎ ኣሎ። ኣሜን። I believe that። ምክንያቱ ናይ እግዚኣብሔር መንፈስ ሙቭ ገብር ከሎ ኣምላኽ መስገን እንታይ ዝገብር? ነገራት የልዕል እዩ። ኣሜን። ጸልማት ዘበለ ኩሉ ይገፍፍ እዩ። ሓሰር ዘበለ ኩሉ ይበልዕ እዩ። ፍርሃት ዘበለ ኩሉ ከዓ እንታይ ይኸውን እዩ? ይግናሕ እዩ። እግዚኣብሔር ይመስገን። ስለዚ ምናልባት ሰከንታይ ዘድልዮ ተሎ ከዓኒ በዚ ቃል ክኾነሉ እዩ ማለት እዩ። ኣሜን። ካልኣይ ምትንካፍ ከዓ በቲ ቃል ክኾነልኩም እግዚኣብሔር ይመስገን። ዓርቢ ሓዳር እንዳጸለና ከለና እዩ ብዛዕባ እዚ ከብል ከም ዘለኒ ተረዲእኒ ማለት እዩ። ኣምላኽ ይመስገን። እና እግዚኣብሔር ይመስገን። እግዚኣብሔር ዓብዪ እዩ። ኣሜን። ስለ ዝኾነ ከዓ እዩ እንታይ ዝብል? ኩሉ ግዜ ኣይትፍራህ ዝብል። ሰብ ኣይትፍራህ ክብለካ ብቕዓት የብሉን፣ ዓቕሚ የብሉን፣ ኣይክእልን እዩ ከዓኒ። ዋላ ተበለካሲ ድሕግዘካ ደቕርበልካ ነገር የለን። ንፍርሃትካ ዝቕንጥጥ ነገር የብሉን። እግዚኣብሔር ግን ኩሉ ዝኸኣለ ዝኾነ ኣምላኽ ስለ ዝኾነ ኣምላኽ መስገን ኣይትፍራህ ክብል ከሎ እንታይ ኣለዎ ማለት እዩ? ንዕኡ ነቲ ትፈርሆ ዘለኻ ነገርሲ ኣብ ቁፅፅረይ እዩ። ኣነ ዘይፈልጦ መንገዲ የብልካን፣ ኣነ ዘይሪኦ መንገዲ ትሓልፎ መንገዲ የብልካን እዩ ዝብለካ ማለት እዩ። ኣምላኽ መስገን። ከምኡ ይብለና ካብ ኢሳያስ 43 ዋላ ክንብገስ ኢና እሞ ብሽም የሱስ ከቦ እየ። ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል። ሕጂ ኣታ ያዕቆብ፣ ኣታ እስራኤል ዝብል ዘሎ ኣታ ህዝቢ ኣምላኽ፣ ኣሜን፣ ሸሽምኩም እትብሉ ኣታ ህዝቢ ኣምላኽ ዝፈጠረካ እቲ ዝደኮነካ እግዚኣብሔር ከምዚ ይብል ኣሎ። ባይ ዘ ወይ ንዓና እግዚኣብሔር ፈጢርና ጥራይ ኣይኮነን። ኣሜን። እግዚኣብሔር ብዙሕ ዓይነት ክሬቸርስ ኣለዎ፣ ብዙሕ ፍጡራት ኣለዎ። ካብ መላእኽቲ ጀሚርካ ክሳብ ኣብ ምድሪ ለመም ዝብሉ ደቃቕቲ ፍጥረታት ማለት እዩ። ግና እግዚኣብሔር ይመስገን፣ እቲ ደስ ዝብል ግን እግዚኣብሔር ከም ውሉዱ ገይሩ ኣዶፕት ክገብሮ ዝፈተዎ ንመን እዩ? ንዓይ ንዓኻትኩምን እዩ። ኣሜን። ስለዚ ዎ እስራኤል ብለና ኣሎ ኣምላኽ መስገን። ዎ ህዝቢ ኣምላኽ፣ ዝፈጠረካ ዝደኮነካ ኣምላኽ ከምዚ ይብል ኣሎ። ኣሜን። ተበጅየካ እሞ፣ ተበጅየካ እሞ፣ ተበጅየካ እሞ፣ ተበጅየካ እንታይ ማለት እዩ? ንዓኻ ክረኽበካ ዝግብኦ ነገር ኩሉ ሲ ኣምሳያኻ መተካእታ እንታይ ገይረ? የሕሊፈ ማለት እዩ። ኣሜን ኣሜን ዶ ክሰምዕ? የሕሊፈ ብክንዳኻ። ስለዚ ተበጅየካ እሞ በጃኻ ዝሓለፈ ስለ ዘሎ፣ በጃኻ ዝተኸፍለ ነገር ስለ ዘሎ፣ በጃኻ ዝተዋህበ ስለ ዘሎ ሲ ሕጂ ዘፍርህ ነገር የብልካን፣ ኣይትፍራህ ይብለና ኣሎ እቲ ቃል ኣምላኽ መስገን። ኣሜን። መጽሓፍ ቅዱስና ብዙሕ ቦታታት እንታይ ድብል ኣለና? ኣይትፍራህ፣ ኣይትፍርሁ፣ ኣይትፍርሂ፣ ኣይትፍራህ ዝብል ኣሎ ኣምላኽ መስገን። ስለዚ እግዚኣብሔር ይባረኽ። ኩሉ ግዜ ነዚ ቃል እንታይ ክንገብሮ የድልየና እዩ ማለት እዩ? ኣብ ዙርያ እቲ እንፈርሃሉ ኤርያ ዝኸውን ቃል ኣሎና። ኣሜን። ኣብ ዙርያ እቲ እንፈርሃሉ ኩሉ እንታይ እዩ ዘፍርሃካ ብዘየገድስ ማለት እዩ። ኣምላኽ መስገን። እግዚኣብሔር እንታይ ገይሩ ኣሎ? ብዛዕባኡ ተዛሪቡ ኣሎ። ኣምላኽ መስገን። ስለዚ እግዚኣብሔር ይባረኽ። ነቲ ቃል ወሲድና ክንሓስቦ ከለና፣ ከነስተንትኖ ከለና፣ መጽሓፍ ቅዱስ እንታይ ይብል መሲልኩም? ኣብ ኢሳያስ 26 ክዛረብ ከሎ ቁጽሪ 3፣ ነቲ ጽኑዕ ዝሃቐኑ ኢሉ ኣባኻ ስለ ዝተማዕቆበ። ብጣዕሚ እየ ዝፈትዋ እዛ ቃል እዚኣ። ጽኑዕ ዝሃቐኑ፣ ጽኑዕ ዝሃቐኑ እንታይ ማለት እዩ? እቲ ናቱ ኢንተንት ጽኑዕ ዝኾነ፣ በቃ እግዚኣብሔር ፍትሒ ከውፅኣለይ እዩ፣ እግዚኣብሔር ሰናይ ነገር ክገብረለይ እዩ፣ እግዚኣብሔር ክበፅሓኒ እዩ እንዳበለ ምስ እግዚኣብሔር እንታይ ዝገብር ማለት እዩ? ደገ ዝጸንዕ፣ ካብቲ ደገ እንታይ ዘይገብር፣ ፈቓቕ ዘይብል ሰብ ንዕኡ እንታይ ይገብሮ መሲልኩም እግዚኣብሔር? እቲ ጽኑዕ ዝሃቐኑ ኣባኻ ስለ ዝተማዕቆበ ብሰላም፣ እወ ብሰላም ትሕልዎ እዩ። ብሰላም፣ እወ ብሰላም ትሕልዎ። ሕጂ እዚ ክብል ከለኹ ትፈርሓሉ ግዜ ኣይትሓልፍን ማለት ኣይኮነን። ከምዚ ዘፍርህ ኩነታት ኣይመጽእን ማለት ኣይኮነን። ግና ኸ ኣብ ኢሳያስ 56 ቁጽሪ 3 ይመስለኒ እንታይ ይብለና? በቲ ዝፈርሃሉ ግዜ ሲ እንታይ ይገብር ኢሉ? ኣባኻ እውከል። ኣሜን። በቲ ዝፈርሃሉ ግዜ፣ በቲ ገልጠምጠም ዝሓልፈሉ ግዜ እንታይ ይገብር? ኣባኻ ይውከል። መን እዩ እዚ? ዳዊት እዩ ከምኡ ዝብል ዘሎ። ሓደ ግዜ እንታይ ዝበለ ዳዊት እዩ ከምኡ ዓይነት ዘረባ ዝዛረብ ዘሎ? ሓደ ግዜ ሲ ሰራዊት ኣብ ቅድመይ እንተሰፍር ልበይ ኣይፈርህን እዩ። ኲናት እንተዝለዓለኒ እውን እምነት ኣሎኒ። ኣብ ዳሱ ክሓብኣኒ፣ ኣብ ትሕቲ ኣኽናፉ ከዓ መጸግዒ ክረክብ እየ። ንእግዚኣብሔር ሓደ ነገር ለሚነ እየ እንዳበለ ዝዘመረ ሰብ እዩ። ኣምላኽ ይመስገን። ግን ኩሉ ግዜ ከምኡ ይኮንካን ትብል። ትፈርሃሉ ግዜ ምናልባት ክመጽእ ይኽእል እዩ። ግን ክትፈርህ ከለኻ ኣምላኽ ይመስገን፣ ንሕና እንታይ ኣሎና? መህደሚ ኣሎና። ኣይትፍራህ ዝበለ ጎይታ ኣሎና፣ እግዚኣብሔር ይመስገን። ስለዚ በቲ ዝፈርሃሉ ግዜ እንታይ ይገብር ኢሉ? ኣባኻ እውከል። ኣሜን። ስለዚ ኣምላኽ ይመስገን፣ እግዚኣብሔር ሲ ኩሉ ስለ ትኽእል ኣይኮነን ኣይትፍራህ ዝብለካ። ትገጥመሉ ትኽእል ኢኻ፣ በይንኻ ትሕምቆ ኢኻ ማለት ኣይኮነን። ግናኸ ኩሉ ግዜ my help is እንታይ እዩ? The present help ምሽ? ናተይ ረድኤት፣ ናተይ ሓገዝ ሲ ኩሉ ግዜ at disposal እዩ። ጥቓኻ እዩ ዘሎ፣ ቀረባኻ እዩ ዘሎ። ስለዚ ኣይትፍራህ እዩ ዝብል፣ ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን፣ ሎሚ ኣይትፍርሁ ክብለኩም ይደሊ። ኣይትፍርሂ፣ ኣይትፍራህ። እግዚኣብሔር ምሳኻ እዩ፣ ኣምላኽ ይመስገን። ናይ እግዚኣብሔር ህዝቢ ኢኻ። ብዛዕባ እስራኤል ክዛረብ ከሎ ሲ እግዚኣብሔር ሲ፣ ግደ እግዚኣብሔር ሲ ህዝቢ እዩ እሞ ኢሉ። ያዕቆብ ድማ ክፍሊ ርስቱ። ዘዳግም 32። ግደ እግዚኣብሔር ሲ ህዝቢ እዩ እሞ፣ ያዕቆብ ድማ ክፍሊ ርስቱ። ከበቦን ኣብ ጽሙእ በረኻ፣ ባድማ በረኻ ረኸቦ ኢሉ። ከበቦን ተኸናኸኖን፣ ከም መርዓት ዓይኑ ኸዓ ሓለዎ። ምስኡ ጓና ኣምላኽ ኣይነበረን ይብለና፣ ኣምላኽ ይመስገን። ንሱ በይኑ እንታይ ይገብረካ? ይመርሓካ፣ ኣምላኽ ይመስገን። ምሳኻ ጓና ኣምላኽ ዘየለ ማለት እዩ፣ ኣምላኽ ይመስገን። እንታይ ይገብረካ? እግዚኣብሔር ይመርሓካ። ዝመርሕ ኣምላኽ እዩ፣ ኣምላኽ ይመስገን። ስለ ዝኾነ ኸዓ ኢና እንታይ ክንከውን ዘይብልና? ክንፈርህ ዘይብልና፣ ኣምላኽ ይመስገን። ባዕሉ እኮ እዩ ተስፋ ኣትዩልና። ኣሜን። ባዕሉ እዩ እቲ ኪዳን። ኣይትፍራህ ዝብል ዘሎስ መን እዩ? እቲ ኩሉ ዝኽእል ንሱ ባዕሉ ይብለና። ኣብ ዕብራውያን 13 ክዛረብ ከሎ ኸዓ ንሱ ባዕሉ እንታይ ይገብረካን እዩ? ኣይክሓድገካን፣ ከቶ እውን ዕሽሽ ኣይክብለካን እየ ኢሉ እዩ እሞ። መን እዩ ከምኡ ኢሉ? እቲ ኩሉ ዝኽእል እግዚኣብሔር፣ ኤልሻዳይ ዝኾነ ኣምላኽ። ኣሜን። እቲ ምንም ነገር ዘይእግሞ፣ ዝበሎ ነገር ዝኸውን፣ ዝኣዘዞ ነገር ዝቐውም ጎይታ ሲ ንሱ ባዕሉ እንታይ ኢሉ ኣሎ? ኣይክሓድገካን፣ ከቶ እውን ዕሽሽ ኣይክብለካን እየ ኢሉ ኣሎ እሞ። ስለዚ እንታይ ክንብል ይግባእ ንሕና ኸዓ? እእመን። ኣሜን። ኣይፈርህን። ኣሜን። ስለዚ ናትና ግብረ መልሲ ነዚ ናይ እግዚኣብሔር ቃል እንታይ ክኸውን ዘለዎ? የስ፣ እግዚኣብሔር ቃልካ ኣይትፍራሕ ይብለኒ ኣሎ። ስለዚ እንታይ ኣነ እውን ይእመን፣ ኣይፈርህን። ሰብ ከ እንታይ ከይገብረኒ? ኣሜን። እእመን፣ ኣይፈርህን። ሰይጣን ከ እንታይ ከይገብረኒ? እእመን፣ ኣይፈርህን። ኩነታት ከ እንታይ ከይገብረኒ? እእመን፣ ኣይፈርህን። ሕማም ከ እንታይ ከይገብረኒ? ኣሜን። ካብ ልክዑ ዝሓልፍ ነገር የለን። ኣሜን። ንኹሉ እግዚኣብሔር እንታይ ይገብረሉ ይመሲልኩም? ደረት ይገብረሉ እዩ። የስ፣ ነቲ ደንደስ፣ ብርቱዕ ውሕጅ እኳ ተመጸሲ፣ ነቲ ደንደስ እንታይ ይገብረን እዩ? ኣይክሰግሮን እዩ፣ ኣይክሓልፎን እዩ ዝብለና ናይ እግዚኣብሔር ቃል። ስለዚ ኣምላኽ ይመስገን፣ ጸላኢ ከም ብርቱዕ ውሕጅ እኳ ደሪኹ እንተመጸ፣ ናይ እግዚኣብሔር ትንፋስ እንታይ ይገብሮ እዩ? ይሰጎ እዩ። ኪነው እቲ ደረት እንታይ ይገብርኒ? ኣይሓልፍን እዩ። ነቨር። ስለ ዝኾነ እዮም ደቂ ቆራሕ ኣኽራናት ብነድሮም እንተጨደሩን፣ ማያት እንተዓፈረ፣ እንተሃመመ፣ ኣኽራን ኣብ ውሽጢ ኣብ ባሕሪ እንተነደሩ፣ ዝኾነ እንተኾነ፣ ንሕና እንታይ ንኸውንና? ኣይንፈርህን ዝበሉ ማለት እዩ። ኣምላኽ ይመስገን። ኩሉ እንታይ ኣለዎ? ዶብ ኣለዎ። ኣምላኽ ይመስገን። ኩሉ ልክዕ ኣለዎ። እግዚኣብሔር ይባረኽ። ኪነው ልክዑ ኣይክኸይድን እዩ፣ ኣይከጥሕለካን እዩ፣ ኣይከስጥመካን እዩ፣ ኣይከንድደካን እዩ፣ ኣይክህሙኸካን እዩ። ኣሜን። ምሕላፍ ኣሎ፣ ግና ከ እንታይ ይገብረካን እዩ? ኣየስጥመካን እዩ። ብማያት ምስ እትሓልፍ እንታይ ክኸውን እየ? ኣነ ምሳኻ ክኸውን እየ። የስ፣ ኣሎ ትሓልፎ። ብስራሕ ክኸውን ይኽእል እዩ፣ ብናብራ ክኸውን ይኽእል እዩ፣ ብጥዕና ክኸውን ይኽእል እዩ፣ ብዝተፈላለየ ነገር ክኸውን ይኽእል እዩ። ክንሪኦ ኢና። ግና እግዚኣብሔር ይመስገን፣ እግዚኣብሔር እንታይ ይብል ኣሎ? ኣነ ምሳኻ እየ እሞ ኢሉ፣ ኣምላኽ ይመስገን። ብማያት ምስ እትሓልፍ ምሳኻ ክኸውን እየ፣ ብውሒዝ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኸካን እዩ። ኣነ እግዚኣብሔር ኣምላኽ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብፂ በጃኻ፣ ንኢትዮጵያን ሳባን ከኣ ኣብ ክንዳኻ ኣሕለፍኩ እንዳበለ ይዛረብ ማለት፣ እግዚኣብሔር ይመስገን። ግን እዚ ኩሉ እግዚኣብሔር ኣይትፍራህ እንዳበለ፣ እዚ ኩሉ እግዚኣብሔር ኣጆኻ ተበጀካ እየ፣ ኣነ ዋልታኻ እየ፣ ኣነ ጸግዕኻ እየ እንዳበለ ዋይ ኢና ንፈርህ ኣሎ። ብዙሕ ኣብ መጽሓፍ ቅዱስ ክንርኢ ከለና እንፈርሃሉ ነገራት ኣሎ ማለት እዩ። ባይ ዘ ወይ ፍርሃት ውፅኢት ሓጢኣት እዩ፣ ኣይኮነን ድዩ? ያ ኢትስ ስፒሪት። ፍርሃት መንፈስ እዩ መሰረቱ። መንፈስ ፍርሃት ኣይተቐበልናን ኢሉ፣ እንደገና ኸዓ ውፅኢት ሓጢኣት እዩ። ስለዚ ኩሉ ግዜ ኦቨርዌልም እዩ ዝገብረካ። ነቲ ናትካ ናይ ውሳኔኻ፣ ነቲ ናትካ ናይ ውሳኔኻ ብቕዓት ወይ ከላይ ናይ ምውሳንካ ክእለት እንታይ ዝገብሮ መሲልኩም? የጸልምቶ እሞ እንታይ ከም ትገብር ኣይትፈልጥን ኢኻ። ምስ ብጻይካ፣ ምስ ሓውኻ፣ ምስ ዝሓልየልካ ሰብ ዋላ እንታይ ይገብረካ መሲልካ? ክትገጥም እዩ ዝገብረካ ፍርሃት። ናይ ምንታይ ውፅኢት ስለ ዝኾነ? ናይ ሓጢኣት ውፅኢት። መጀመርያ ግዜ እታ ፍርሃት ትብል ቃል ኣብ መጽሓፍ ቅዱስና ንረኽባሲ ኣዳም እንታይ ምስ ገበረ እዩ? ሓጢኣት ምስ ገበረ እዩ። ናይ እግዚኣብሔር መንፈስ ከም ልማዱ ምስ ኣዳም ዲል ገብር መፅዩ። ኣዳም ከዓ እንታይ ክገብር ከሎ ንሪኦ? ክሃድም ከሎ ንሪኦ። ኣዳም ኣዳም ኣበይ ኣለኻ ምስ ተባህለ፣ ድምፅኻ ኣብ ገነት ኤደን ሰሚዐ ፈራህኩ፣ ጥራየይ ከዓ እሞ እንታይ ገበርኩ ኢሉ? ተሓባእኩ ክብል ከሎ ንሪኦ። ስለዚ ናይ ምንታይ ውፅኢት እዩ? ናይ ሓጢኣት ውፅኢት ኢና ንብል ዘለና። ጻድቕ ግን እንታይ ዝብለና መጽሓፍ ቅዱስ? ጻድቃን ከም ሽደን ኣንበሳ ይተብዑ፣ ረሲኣን ግና ሰጎም ዘይብሎም ይሃድሙ ኢሎም። ምሳሌ 28 ክዛረብ ከሎ ቁጽሪ 1። ስለዚ ኣምላኽ መስገን ንሕና ኣብቲ ናይ ሓጢኣት ስቴተስ ኣብቲ ብርእስና ኣይኮናን ዘለና ማለት እዩ። ኣብ እግዚኣብሔር ክንቀርብ ከለና ኣምላኽ መስገን ዝረኣየልና ኣሎና። ኣምላኽ መስገን ክርስቶስ መጺኡሲ ነቲ ብዘሎ ዘመንና ብፍርሃት ሞት ኣሲሩና ዝነበረ ንዑ እንታይ ገይርዎ እዩ? ዕብራውያን ምዕራፍ 2 ክነግረና ከሎሲ ንዑ ምእንቲ ክስዕሲ ብሞቱ ንሱ እንታይ ገበሮም? ሓበሮም ኢልና ኣምላኽ መስገን። ሞትና ክወስድ ብሞትና ሓቢርና፣ ኣሜን። ሕማምና ክወስድ ብሕማም ሓቢርና፣ ነገርና ኩሉ ክወስድ ኣምላኽ መስገን ኣብ መስቀል ኩሉ ኮይኑልና፣ ሓጢኣት ኮይኑልና፣ መርገም ኮይኑልና፣ ሕማም ኮይኑልና ኣምላኽ መስገን። ስለዚ ንሕና ሎሚ ካብዚ ነፃ ኮይንና ክንመላለስ ተኽእሎ ኣሎ ማለት እዩ ኣምላኽ መስገን። ቀዳማይ ግን ልብና ተረክ ተረክ ዝብሎ ናብ ኣምላኽ ዘለና ኮንፊደንስ እንታይ ክኾን ከሎ እዩ? ሉዝ ክኾን ከሎ። ሓደ ካብቲ ናብ ኣምላኽ ዘለና ኮንፊደንስ ሉዝ ዝገብሮ ከዓ እንታይ እዩ? ሓጢኣት እዩ። ሓጢኣት ውርደት ደቂ ሰባት ይብለና መጽሓፍ ቅዱስ። ስለዚ ሰብ ክሓጥእ ከሎ እንታይ ዝኸውን ማለት እዩ? ሓጢኣት ክገብር ከሎ እቲ ኮንደምኔሽን ይስምዖ፣ ኩነኔ ይስምዖ። ሓጢኣት ምስ ገበርካ እቲ ቀዳማይ ዝርከብ ኣብታ ቦታ መንፈስ ቅዱስ ኣይኮነን፣ ሰይጣን እዩ። እንታይ ክገብረካ ማለት እዩ? ክኸሰካ። መንፈስ ኣምላኽ ከዓ ክገብረካ ይመጽእ፣ ክድግፈካ ይመጽእ ማለት እዩ። ኩሉ ግዜ ምሳኻ እዩ እሱ። ስለዚ ልብና እንተነቐፈና ግና ኢሉ ኣብ ኣምላኽ ትብዓት ኣሎና ብለና ኣምላኽ። ስለዚ ሶሉሽን እንታይ እዩ? ናብ እግዚኣብሔር ምምላስ እዩ። እቲ ሶሉሽን እንታይ እዩ? መንገድኻ ምስ እግዚኣብሔር ምቅናዕ እዩ። መጽሓፍ ቅዱስ ክዛረብ ከሎ ኣብ ቀዳማይ ዮሃንስ ኣብቲ መወዳእታ ከባቢ፣ ኣቱም ደቂ ሓጢኣት ከይትገብሩ ጽሕፈልኩም ኣለኹ ኢሉ። ሓደ እኳ ሓጢኣት ዝገበረ ተሎ ግና ጠበቓ ኣቦ ኣሎና። ምዕራፍ 2 ቁጽሪ 1 ጠበቓ ኣሎና ኢሉ ኣምላኽ መስገን። ንሱ ኸዓ የሱስ ክርስቶስ እቲ ጻድቕ እዩ። ብዙሕ ግዜ ኢለኩም ኣለኹም፣ ዝኾነ ይኹን ነገር ከጓንፈኩም ከሎ ጉዳይኩም ምስ ኣምላኽ እምበር ምስ ሰባት ኣይኮነን። ኣሜን። ምስ ሰይጣን ኣይኮነን። ኣሜን ኣሜን ዶ ክሰምዕ? እግዚኣብሔር ይመስገን። ምስ መን እዩ ጉዳይና? ምስቲ ተበጃዊና ዝኾነ ኣምላኽ፣ ጠበቓና ዝኾነ ኣምላኽ። እግዚኣብሔር ይመስገን። ገለ ነገር ክኸውን ከሎሲ ፕረዘንት ሄልፕ ዝኾነ ጎይታ ኣሎና። እግዚኣብሔር ይመስገን። ስለዚ ቀዳማይ ናይ ሓጢኣት ፍረ እዩ። ዛትስ ዋይ ሰብ ዝፈርህ ማለት እዩ። ፈራህ ዝገብረካ ሓጢኣት እዩ። ካልኣይ ብዙሕ ግዜ ተስፋታት ክድንጉ ከሎ እንታይ ትኸውን ኢኻ? ልብኻ ተረክ ተረክ ክትብል ትጅምር ማለት እዩ። ኩነታት ከምቲ እግዚኣብሔር ዝበለካ፣ ከምቲ ትጽበዮ፣ ከምቲ ዝሰማዕካዮ ተስፋ ምስ ዘይከውን እንታይ ናይ ምዃን ተርእዮታት ኣሎ? ናይ ምስልቻው፣ ናይ ምፍራሕ ኩነታት ይረአ እዩ። ግናኸ እግዚኣብሔር ይመስገን፣ እግዚኣብሔር እንታይ ይብል? ኣይትፍራህ ይብል። ኣሜን። ይሁን እግዚኣብሔር እንታይ ይብለካ? ኣብ ከምኡ ኩነታት ከለኻ ኣይትፍራህ፣ ኣነ እኮ እየ ንኽገብሮ ዝተዛረብኩኻ፣ ሰብ ኣይኮነን ተዛሪብካ ብለካ ማለት እዩ። ኣምላኽ ይመስገን። ኣብ ዘፍጥረት 15 እስኪ ክንከይድ ኢና። ከምዚ ዝብል ቃል ነንብብ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ። ኣብርሃም ኣይትፍራህ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። ኣብቲ ካልእ ቨርዥን ክንሪኦ ከለና ኣብርሃም ኣይትፍራህ፣ ዓስብኻ ኣነ እየ፣ ዋልታኻ ኣነ እየ እዩ ዝብል ኣምላኽ ይመስገን። I am your great reward and thy shield እዩ ዝብል ኣምላኽ ይመስገን። ኣነ እንታይ ካየ? ዓስብኻ እየ፣ እንደገና ኸዓ ዋልታኻ እየ፣ ዝረኽበካ ነገር የለን። ንዓይ ረኺብካ ማለት ኩሉ ነገር ኣሎ ማለት እዩ። እቶም ደቂ ቆርዓ ኳ ንዓኻ ካብ ረኸብኩሲ፣ ኣብ ሰማይ ንዓኻ ካብ ረኸብኩሲ ኣብ ምድሪ ዝደልዮ የብለይን ገለገለ ክብል ከሎሲ እንታይ ማለት እዩ? ኣብ ምድሪ ዘየድሊ ነገር የለን ማለት ድዩ? ኣይኮነን። ግና ኸ ኣምላኽ ይመስገን ፕራዮሪቲ ዝዛረብ ዘሎ ቀዳምነታት ዝበሃል ነገር ኣሎ። ኣምላኽ ይመስገን ንእግዚኣብሔር እንድሕር ዳ ቀዲምካ እንታይ የለን? ዝጎድል ነገር የለን። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ንዓይ ብዓብዩ ነቲ ናይ ብሓቂ ዓስብኻ ግሬት ሪዋርድ ዝኾነ ረኺብካኒ ኣለኻ። ኣነ ኸዓ እንታይ ካየ? ዋልታኻ እየ። ኣይትፍራህ ኢልዎ ኣምላኽ ይመስገን። ድሕሪኡ ኣብርሃም ናይ ልቡ ውፅኡ እንታይ ኢሉ ክዛረብ ከሎ ንሪኦ ሽዑ ኣብርሃም ከዓ ወእግዚኣብሔር ጎይታይ ኣነ ውሉድ ዘይብለይ ኸይድ ኣለኹ። ተፍርሆ ዝነበረት እዚኣ እያ። እግዚኣብሔር ተስፋ ሂብዎ እዩ። እግዚኣብሔር ንዓብዪ ህዝቢ ክገብረካ ኢልዎ። እንደገና ከዓኒ ዝባረካዮ ክባርኾ፣ ዝባረኸካ ክባርኾ፣ ዝረግመካ ክረግሞ ኢሉ እግዚኣብሔር ብተስፋ ኣውፂዎ እዩ። ዓብዪ ህዝቢ ክገብሮ ምዃኑ ተስፋ ሂብዎ እዩ። ስለዚ እንታይ እሞ ክረክብ ኢሉ እታ ዘፍርሆ ነገር ከምፅኣ ከሎ ንርኢ። እግዚኣብሔር ግን እግዚኣብሔር ይመስገን ህያው እዩ። ኣሜን። ባይ ዘ ወይ እግዚኣብሔር ንዝበሎ ተስፋ ይፍጽሞ እዩ። ኣሜን። ግና ኩሉ ግዜ እንድሕር ደኣ ኣብቲ ፈጻጽሞ እንድሕር ደኣ ከይድና ኣብ ሮሜ ምዕራፍ 4 ከይድና ክንሪኦ ከለና ሲ ምሟት ስጉን ምሟት ማህፀን ሳራ እናረኣየ ሲ ንምእማን ኣይደኸመን ይብለና። እንታይ የዒንቱ ሲ ካብቲ ናቱ ምሟት ማህፀን፣ ካብቲ ናቱ ስጋ ምሟት፣ ካብ ናይ ማህፀን ሳራ ምሟት ኣዙር ኣቢሉስ ናብ መን ክርኢ ጀሚሩ? ናብ እግዚኣብሔር ክርኢ ጀሚሩ። ንዕኡ ክርእስ ኣይመረፀን እያ ትብለና። እቲ ናይ ትግርኛ ንዕኡ እንዳረኣየ እያ ትስምዕ። ግን ንዕኡ ክርኢ ኣይደለየን። እንታይ ገይርዎ? ካብኡ ኣዚርዎ ኣምላኽ ይመስገን። ጠመትኡ ናብ መን ገይሩ ማለት እዩ? ናብቲ ኩሉ ዝኽእል ኣምላኽ። ነታ ተስፋ ዝሃቦን ክገብራ ክእለት ከም ዘለዎ ኣጸቢቑ ተረዲኡ ነበረ እሞ ይብለና ኣምላኽ ይመስገን። ስለዚ እዛ ኮንቪክሽን እዚኣ ሽዑ እታ ክትገብረሉ ከላ ንርኢ፣ ነቲ ዝተዋህቦ ተስፋ ከተውርሶ ከላ ንርኢ ኣምላኽ ይመስገን። ስለዚ እግዚኣብሔር ተስፋ ምስ ሃበኩም ሜዲቴት ኦን ኢት። ኣሰላስሎ፣ ሕሰብዎ ኣምላኽ ይመስገን። ክሳብ እንታይ ዝኸውን? ክሳብ ኣብ ልብኹም ዝትከል፣ ርትዒ ክሳብ ኣብ ልብኹም ዝፈጥር ማለት እዩ። እግዚኣብሔር ይኽእል እዩ ነዚ ክገብሮ። እግዚኣብሔር ብርግጽ ተዛሪብኒ እዩ፣ ይሪኦ ኣለኹ፣ ትሑዝ እዩ፣ ውሁብ እዩ ኢልና ክሳብ እናሓስብ ማለት እዩ። ኣምላኽ ይመስገን ብዛዕባ ክንገብር የለና ከነሰላስል። ኣት ዛት ሞመንት ማለት እዩ። ኣብዛ ደረጃ ኣብዚኣ ምስ በጻሕካ ፍርሃት ዘበለ ኩሉ ይጠፍእ መጀመርያ። ቅድሚ ኣቱም እግዚኣብሔር ብዙሕ ተስፋታት ዝዛረበኩም ብዛዕባ ጥዕናኹም ድዩ፣ ብዛዕባ ውላድ ድዩ፣ ብዛዕባ ገለ ድዩ፣ መጀመርያ ፍርሃት እዩ ዝውቃዕ። ሜዲቴት ግበሮ ነቲ ቃል፣ ሕሰብዎ፣ ብኡ ኣስተንትኑ። ኣምላኽ ይመስገን። መጀመርያ እንታይ ክውቃዕ ይመስልኩም? ፍርሃት መጀመርያ ክእለ እዩ። ናይ እግዚኣብሔር ከኣልነት፣ ናይ እግዚኣብሔር ዕቤት ክረኣየኩም ክጅምር እዩ። ኣምላኽ ይመስገን። ደን እግዚኣብሔር ይገብሮ። ኣሜን። ደን እቲ ነገር እንታይ ክኸውን መሲልኩም? ኣብ ህይወትኩም እግዚኣብሔር የምጽኦ ማለት እዩ። ኣምላኽ ይመስገን። ስለዚ ኣብዚ ኣብርሃም ኣዲስ ለቨል ገና ሕጂ እግዚኣብሔር ኮሚኒኬት ዝገብሮ ዘሎ እንታይ እሞ እዩ ዘለኒ ኢልዎ። ሕሪኡ እግዚኣብሔር ኢልዎ ኣምላኽ ይመስገን። ኣብርሃም ከኣ ገለ ዘርኢ ሃብካኒ፣ ኖ ድማ ሓደ ኣብ ቤተይ ተወልደ ክወርሰኒ እዩ በለ። ሎሚ ኩነታትኩም ኣይወርሰኩም እዩ። ኣሜን። ኩነታትኩም ኣይውሕጠኩም እዩ። ኣባኹም ዝተዘርመ ኔጌቲቭ ቃል ኣይውሕጠኩም እዩ። እግዚኣብሔር ይመስገን። እቲ እግዚኣብሔር ዝተዛረበኩም፣ እቲ እግዚኣብሔር ዝሃበኩም ተስፋ ግን ኣምላኽ ይመስገን ንሱ ርስትኹም ክኸውን እዩ። ኣሜን። ንሱ ናትኩም እዩ። ኣሜን። ሰድዎ። እግዚኣብሔር ይባረኽ። ስለ ድሓር እንታይ ገይሩ? እግዚኣብሔር ሽዑ እንታይ ገይሩ መሲልኩም? ኣጆኻ ገለ መለ ገለ ኢልዎ ጥራይ ኣይከደን። ተዛሪቦምሽ ኣይትፍራሕ ተባሂሉ እታ ፍርሃት ስቲል ኣይወፀትን። ሶ ናብ ግዳም ኣውፅእ ኣቢልዎ። ረኣዮም ኢልዎ። ከዋኽብቲ ሰማይ እንታይ ግበሮም? ቁፀሮም ኢሎም። ዝቁፃር ዝከኣል ድሕር ኮይኑ ደቅኻ ኸዓ ከምኡ ክኾኑ እዮም ኢልዎ። ሕፃ ባሕሪ እውን ወሲድዎ እዩ። ከም ሕፃ ባሕሪ ክኾኑ እዮም ኢልዎ እዩ። ስለዚ እግዚኣብሔር ይመስገን እስራኤል መብዛሕቱ ናይ ሕፃ ቦታ እዩ። እንደገና ኣብቲ ግዜ እቲ ኣብ ድንኳን እዮም ዝነብሩ ነይሮም፣ ኣይኮነን ድዩ? ኣብ ድንኳን ማለት ካ ኖርማል ክትድቅስ ከለኻ ሲ ኖርማል ስሕብ ኣቢልካ ስታይካ ከዋኽብቲ እንዳረኣኻ ኢኻ ትድቅስ። ስለዚ it's a good means ንዕኡ እንታይ ንምግባር ማለት እዩ? ሞቲቬት ንምግባር ጽቡቕ ዝኾነ ሚንስ እዩ ተጠቒሙ እግዚኣብሔር ማለት እዩ። ኣምላኽ ክሪኦም ክሪኦም ከሎ ኩሉ ግዜ ይሳቅ፣ ገለ እንዳበለ እንታይ ክገብር ጀሚሩ ማለት እዩ? ክሰይም ጀሚሩ። ኣምላኽ ይመስገን። ኣሜን። ልቡ እንታይ ክኸውን ጀሚሩ? ካብ ፍርሃት ወፂኡ ሲ ቪዥዋላይዝ ክገብር ጀሚሩ። ካብ ፍርሃት ወፂኡ እንታይ ክገብር ጀሚሩ? እቲ እግዚኣብሔር ዝገብረሉ ነገር ክጥመት ጀሚሩ። ኣሜን። መፂኡ ዶ ይመፀን ይስሐቅ? ብግዚኡ መፂኡ። ኣምላኽ ይመስገን። ኣሜን። ስለዚ ኣምላኽ ይመስገን እቲ ኣምላኽ ዝሃበኩም ተስፋ ክመፅእ እዩ። ኣሜን። ኣይትፍርሁ፣ ኣይትፍራህ፣ ኣይትፍርሂ። እግዚኣብሔር ዝበለኪ ክኸውን እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ነገራት ክድንጉ ከሎሲ ዓጻጽምትና ነቐጸ፣ ተስፋና ተቐብጸ ኣይንበል። ኣምላኽ ይመስገን። ነቲ ንቑጽ ዓጻጽምቲ እውን እንታይ ክገብር ዝኽእል ኣምላኽ ኣሎና? ህያው ክገብር ዝኽእል ኣሎና። እታ ወዲ ሰብ ብዛዕባ ኣዕጽምቲ ህያው ዶ ክኸውን ይከኣሎ ኢልዎ። እግዚኣብሔር ንስኻ ትፈልጥ ኢልዎ። እግዚኣብሔር ይመስገን ተዛረበሉ፣ ተነበየሉ ተባሂሉ ማለት እዩ። ኣምላኽ ይመስገን። ክንበየሉ ከለኻ ከምኡ ኮይኑ። ካልእ እንታይ እዩ ደፍርሃና እንድሕር ኢልና፣ ካብ ፍቕሪ ክንጎድል ከለና እዩ። ካብ ፍቕሪ ክንጎድል፣ እታ ፍጽምቲ ፍቕሪ እንታይ ትገብራ እዩ ዝብለና መጽሓፍ ቅዱስ? ንፍርሃት እንታይ ትገብራ? ተባረራ። ባይ ዘ ወይ፣ ኣብ ቤት እግዚኣብሔር ፍቕሪ ተደይ ተረኺባ፣ ዕዳጋ ከይድኩም ክትሽምትዋ ኣይትኽእሉ። ሱፐር ማርኬት፣ ሜጋ ማርኬት ከይድኩም ኣይትረኽብዋ፣ ዋላ ሱፐር ማርኬት ከይድኩም ኣይትረኽብዋ፣ ዋላ ሚኒ ማርኬት ከይድኩም ኣይትረኽብዋ። ስለዚ ኣምላኽ ይመስገን ናይ ፍቕሪ ዕዳጋ በይ መሲልኩም። እቲ ፍቕሪ ብኸምኡ ዘርኣየና ጎይታ፣ ኣሜን። ኣጋፔ ዝኾነ ፍቕሪ ዘርኣየና ጎይታ ኣብ ልብና እንታይ ገይርዋ ይመስል? ኣፍሲስዋ እዩ። ኣሜን። ለሸሪት እንታይ ንግበራ ንሳ? ንንበረላ። ኣምላኽ ይመስገን። ንካፈላ። እግዚኣብሔር ይባረኽ። ክንካፈላ እንድሕር ደኣ ጀሚርና፣ ኤክሰርሳይዝ ክንገብራ እንድሕር ደኣ ጀሚርና፣ ኣምላኽ ይመስገን፣ ሓደ ካብቲ እንረኽቦ ረብሓ ንሕና እንታይ ይመስልኩም? ኣይንፈርህን ኢና። ኣብ ፍቕሪ ፍርሃት የለን። እግዚኣብሔር ይመስገን። ንኣሕዋትና ኸኣ ንረብሓ ንኸውን፣ ንበረኸት ንኸውን። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ከምኡ ኢልና ኣሎ ኣብ ቀዳማይ ዮሃንስ፣ ከንብቦ እየ እቲ ቃል። እዛ ፍጽምቲ ፍቕሪ ድማ፣ ሶሪ፣ ፍርሃት ስቓይ እያ ተምጽእ፣ እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ኣጋፐ ኣምላኻዊት ዝኾነት ፍቕሪ እንታይ ትገብር እያ? ኩሉ ግዜ ንፍርሃት ተባርራ። እታ ፍጽምቲ ፍቕሪ ግና ንፍርሃት ተባርራ እምበር፣ ኣብታ ፍቕሪ ዘላታሲ ኣብኣ እንታይ የሎን? ፍርሃት የልቦን። ኣሜን። ስለዚ እግዚኣብሔር ይመስገን ናይ ፍቕሪ ዴፊኒሽን ወሲድና፣ ጀስት እንታይ ንግበሮ መሲልኩም? ንኺድ ቀዳማይ ቆሮንቶስ 13 ንሕሰቦ፣ ሜዲቴት ንግበሮ። ኣምላኽ ይመስገን። ካብቲ ብዙሕ ግዜ ኣብ ከባቢና ዘተናኽፈና ዘብለና ነገር ካብ ፍቕሪ ስለ ዝጎደልና ጥራይ፣ ካልእ ዋላ ሓንቲ ኣይኮነን። ሲምፕሊ ትርዳእ ኣቢልካ ክትሓልፍ ነገር ካብ ፍቕሪ ስለ ዝጎደልካ ጥራይ ነኺስካያ ናብ ብዙሕ ነገር ትበጽሕ ማለት እዩ። ስለዚ ኣምላኽ ይመስገን እንታይ ክንከውን የድልየና ማለት እዩ? ካብ ባርነት ሓራ ክንወጽእ የድልየና እዩ። ኣምላኽ ይመስገን። ክርስቶስ የሱስ ዘሎ ዘመንና ፍርሃት ሞት ተታሒዝና ዝነበራ ሰባት እንታይ ጌርና እዩ? ሓራ ኣውጺእና እዩ። ኣምላኽ ይመስገን። እዚ ሓርነት እዚ ኸኣ ብፍቕሪ ክንነብር ከለና ኸኣ ኤክሰርሳይዝ ንገብሮ፣ ንለማመዶ። ኣምላኽ ይመስገን። መጽሓፍ ቅዱስ ክዛረበና ከሎ ኸኣ በዚ ምኽንያት እዚ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይተቐበልካን እሞ ኢልዎ። ኣምላኽ ይመስገን። ኣሜን። እስኪ ከም በልዎ፣ መንፈስ ሓይልን ፍቕርን ቅጽዓትን እየ ተቐቢለ። መንፈስ ፍቕሪ እየ ተቐቢለ በሉ። ኣምላኽ ይመስገን። ኣይፈርህን እየ በሉ። ኣምላኽ ይመስገን። የስ፣ ፍርሃት እንታይ ክኸውን የብሉን? ግደና ክኸውን የብሉን። እግዚኣብሔር ይመስገን። ራብዓይ፣ ምስ መን ከም ዘለኻ ወይ መን ምሳኻ ከም ዘሎ ሰኣን ምፍላጥካ ኩሉ ግዜ ትፈርህ። ኣይኮነን ድዩ? ብዙሕ ግዜ ሰባት ጠፋእና ዝብሉ፣ ጎይታና የሱስ ክርስቶስ ምስኦም ከሎስ ደቀ መዛሙርቲ ብዙሕ ግዜ እንታይ ይብሉ ነይሮም? ጠፋእና ይብሉ ነይሮም። ኣይኮነን ድዩ? ገሓዚ ሓደ ግዜ ወጎይታይ ጠፋእና ኢሉ። እንታይ ስለ ዝኾነ? የዒንቱ ተሸፊነን ስለ ዝነበራ፣ ኣብ ከባቢኡ ዝነበረ ቀጽሪ ሓዊ ኣይረኣዮን። ኤልሳዕ እቲ ናይ እግዚኣብሔር ሰብ ግን ኢልዎ ኣምላኽ ይመስገን። የዒንቱ ክፈተሉ ኢሉ ኣምላኽ ይመስገን። እንታይ ኮይኑ ርእይዎ? ከባቢኡ ኩሉ ብሰራዊት ኣምላኽ ተቐጺሩ ክሪኦ ከሎ ንርኢ ማለት እዩ። ኣምላኽ ይመስገን። ስለዚ እንድሕር ደኣኒ ምሳኻ መን ኣሎ ዘይትፈልጥ ኮንካ፣ ልክዕ ከምቲ እቶም ኣብ ዘኍልቍ 14 ንረኽቦም ማለት እዩ። 14:7 እንድሕር ደኣ ርኢና፣ እቶም ሰለይቲ ምስ ሰደዶምሲ፣ ሰልዮም ነቲ ህዝቢ ኣምላኽ እኮ ኢንካሬጅ ክገብርዎም፣ እዚ በዚ ወፂና፣ በዚ ደይብና፣ በዛ ኣቲና ነዛ ምድሪ እዚኣ ክንወርሳ ኢና ክብልዎም እኮ እዩ ነይሩ እቲ ትፅቢት። ግን እንታይ ኮይኖም ተመሊሶም ማለት እዩ? እቲ ክለኣኹ ከለዉ ዝለኣኾም ጎይታ ስለ ዘይረኣዩ ማለት እዩ። ኣብ ልቦም ቃል ስለ ዘይነበሮም፣ ናይ እግዚኣብሔር ሓሳብ፣ እግዚኣብሔር ብዓብዩ ምስኦም ከም ዘሎ ስለ ዘይሓሰቡ፣ ነቲ ህዝቢ መፂኦም እንታይ ክገብርዎ ከለዉ ንርኢ? ከብክይዎ፣ ናብ ብኽያት ክመልስዎ ከለዉ ንርኢ ማለት እዩ። ግናኸ እግዚኣብሔር ኩሉ ግዜ ጽናዕ ትባዕ ዝብል ኣምላኽ እዩ። ኣሜን። ኣይትፍራህ፣ ኣብ ትኸዶ ኩሉ ኣነ ምሳኻ እየ ዝብል ኣምላኽ ይመስገን። ኣነ ዋልታኻ እየ፣ ኣነ ጸግዕኻ እየ ዝብል ኣምላኽ እግዚኣብሔር ይመስገን። ስለዚ ከምቲ ዳዊት ግን እግዚኣብሔር ይመስገን፣ እንታይ ዝብለና? ምርኮ ምስ ተወስደሲ እቶም ሰብኡትሲ ንምብኽያት ሓይሊ ክሳብ ዝስእኑ በኸዩ ድብል። ብጣዕሚ ዝገርመኒ እቲ ቃል። ግናኸ ኣምላኽ ይመስገን፣ ዳዊት ግና ብእግዚኣብሔር ኣምላኹ እንታይ ኾነ? ጸንዐ ይብለና ኣምላኽ ይመስገን። ስለዚ እግዚኣብሔር ይባረኽ። እግዚኣብሔር ምሳና ከም ሓያል ጅግና ከም ዘሎ ኩሉ ግዜ ክንሓስብ ይግባኣና። ኣሜን። እግዚኣብሔር ከም ሓያል ጅግና ምሳይ እዩ። ኣሜን። ካብቲ ኣብ ዓለም ዘሎስ ኣባይ ዘሎ እንታይ ይኸውን? ይብርትዕ፣ ይዓቢ። ኣምላኽ ይመስገን። ሰይጣን ክህድድ ከሎሲ ክትስሕቆ ክትክእል ኣለካ። ምኽንያቱ ዝበርትዐ ምሳኻ ኣሎ። ናይቲ ሰዓሪ ወገን ኢኻ፣ እግዚኣብሔር ይመስገን። ስለዚ ነቲ ዓብይን መፍርህን ጎይታ ኩሉ ግዜ ክንሓስቦ የድልየና። ኣብ ዘዳግም 7:1 ክዛረብ እንከሎ፣ እቲ ዓብይን መፍርህን ኣምላኽ እግዚኣብሔር ኣምላኽ ኣብ ማእከልካ እዩ እሞ ብኣታቶም ኣይትፍራህ። ኣሜን። እግዚኣብሔር ኣብ ማእከልካ እዩ። እግዚኣብሔር ምሳኻ እዩ። ኣብ ልብኻ ቀረባኻ እዩ። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ክንፈርህ ኣምላኽ ኣይደልየናን እዩ። ክንእመን ይደልየና። ኣሜን። እንእመን ሰባት ክንከውን ይደልየና። ሓሙሻይ፣ ኣምላኽ ምሳና ከም ዘሎ ጥራይ ዘይኮነስ፣ ማዕረ ክንደይ ንኣምላኽ ክቡራት ምዃንና ኸዓ ክንሓስብ የድልየና። ሓደ ሓደ ግዜ እግዚኣብሔርስ ማዕረ ክንደይ ኬር ዝገብረልና ሰኣን ምፍላጥና ኢና እንርበጽ። ናይ እግዚኣብሔር ኣባናስ እንታይ ዓይነት ኢንትረስት ኣለዎ እግዚኣብሔር? ኣንተ ይብለኩም ነይረ። እንግዲህ እግዚኣብሔርስ እንታይ ኣብዚ ምድሪ ኣለኒ ዝብሎ፣ ናተይ ዝብሎ ነገር እንድሕር ደኣ ኣልዩ እንታይ እዩ? ህዝቡ እዩ። ኣሜን። ኣነ እየ እስኪ በሉ። እግዚኣብሔርስ ኣብዚ ምድሪ እዚ ኣለኒ ዝብሎ ኣነ እየ በሉ። ኣምላኽ ይመስገን። የስ፣ ብዙሕ ብጽቡቕ ፓላሶታት ሪኢኹም ክትኮኑ ትኽእሉ ኢኹም። ብዙሕ ዝወቀበ፣ ዝተሸላለመ ባሕርታት ሪኢኹም ክትኮኑ ትኽእሉ ኢኹም። ኩሉ ናይ እግዚኣብሔር እዩ። ኣሜን። እቲ ዝኸበረ ናይ እግዚኣብሔር ነገር ግን እንታይ እዩ? ኣነ ንስኹም ኢና። ኣምላኽ ይመስገን። ግደ እግዚኣብሔር መን እዩ? ህዝቡ። ግደ ማለት እዩ ዕፃ። ምሻሉ ርስተይ ትብሎ፣ ናተይ ትብሎ። This is my portion። ግደኻ መቸም ማንም ሰብ ክወስደልካ ኣይደልን ኣይኮነን ድዩ? ስለዚ ኣምላኽ ይመስገን። That's why እግዚኣብሔር ኣባና ኣዝዩ ዓብዪ ዝኾነ ኢንትረስት። That's why እግዚኣብሔር ኣብቶም ዝጠፍኡ እንታይ ዘለዎ ማለት እዩ? ኣዝዩ ዝግደስ፣ ደቀይ ውፁ ዝብለና ኩሉ ግዜ። ስለዚ ኣምላኽ ይመስገን። ግደ እግዚኣብሔር መን እዩ? ህዝቡ እዩ እሞ ኢለ። ያዕቆብ ድማ ክፍሊ ርስቱ ይብለና። ስለዚ ኣምላኽ ይመስገን። ኣብ ቅድሚ እግዚኣብሔር ሲ፣ ኣብዚ ዝረኣናዮ ከኣ፣ ኣብ ኢሳያስ 43 ዝረኣናዮ ከኣ፣ ኣብ ቅድሚ ዓይነይ ክቡር ስለ ዝኾንካ ኢለ ኣምላኽ ይመስገን። ኣሜን። በጃኻ እትን እትን ይሕልፍ ኢሉ። በጃና እንታይ ይገብር እዩ? ዋጋ ከፍል እዩ። በጃናስ ንወዲ የሱስ ክርስቶስ፣ ወዲ የሱስ ክርስቶስ ካብ ሃበና፣ ክንደይ ደኣ ምስኡ ኩሉ ዘይህበና ብለና ኣምላኽ ይመስገን። ስለዚ እንታይ ደኣ ደፍራህና ሕጂ? እግዚኣብሔር ይመስገን። ስለዚ ኣብ ቅድሚ እግዚኣብሔር ክቡራት ኢና። ኣሜን። ስለዚ እግዚኣብሔር ይመስገን። ከም ርስቲ እግዚኣብሔር፣ ከም ግደ እግዚኣብሔር መጠን ኣምላኽ ይመስገን። ኩሉ ግዜ በዛ ኣምላኽ እዚ ደስ ክብለና ይግብኦ እዩ። እግዚኣብሔር ይመስገን። ሻድሻይ ደስግኣና ነገር እንታይ መሲልኩም? ሰናይ ሕልና ደይ ምህላው እዩ። ሰናይ ሕልና እንድሕር ደኣ ሒዝካ፣ ኩሉ ግዜ ኮንፊደንስ ሉዝ ኢኻ ትገብር። ኣብ እግዚኣብሔር ዘለካ እምንቶ። That's why መጽሓፍ ቅዱስ ክዛረብ ከሎ፣ ትንቢታት እምነትን ሰናይ ሕልናን ሒዝካ፣ ብኡ ጽቡቕ ውግእ ምእንቲ ክትዋጋእ፣ ተስፋታትካ ትወርሶ ብምንታይ እዩ? ነቲ ትንቢታት እምነት ኣጽንዓዮ፣ ጽቡቕ ሜዲቴት ግበሮ፣ ሕሰቦ። ግን ኣምላኽ ይመስገን፣ ዓንቃፊ ዝኸውን፣ መፈንጠራ ዝኸውን ኣብ መንገድታትካ ግን ክትገብር የብልካን። ሰናይ ሕልና ክህልወካ ኣለዎ። ክትጎይ ከለኻሲ እንታይ ክኾን ኣለዎ መሲልኩም? ሜዳ ክኾነልካ ክኽእል ኣለዎ። ትፈልጦ ዓንቃፊ ቅድሜኻ፣ መፈንጠራ ከም ዝገበርካ እንዳተረዳእካ ከሎ ክትዕወት ኣይትኽእልን ኢኻ። Never at all። ስለዚ ኣምላኽ ይመስገን፣ ሰናይ ሕልና እንታይ ማለት እዩ መሲልኩም? ትገብሮ ዘበለ ኩሉሲ ብጽጹይ ልቢ ክትገብሮ ከለኻ ማለት እዩ። እዛ ዝገበርክዋ ክፍኣት ጽባሕ ዶ ኾን ትሕንኩለኒ እንድሕር ደኣ ኢልካ፣ ኦረዲ ተሓንኪልካ ኣለኻ። ብነስሓ ናብ ኣምላኽ ትምለስ። ክሊር፣ እቲ ናትካ ኮንሸንስ እንታይ ግበሮ? ኣንጽሃዮ ማለት እዩ። ኣምላኽ ይመስገን። ሽዑ እንታይ ክትኮን ኢኻ? ካብ ፍርሃት ነጻ ክትኮን ኢኻ። እንተደይኮነ፣ ትሕንኩለን ነገር ኣብ ቅድመይ ገይረ ኣለኹ እንዳበልካ ትጓዓዝ እንድሕር ደኣ ኮንካ፣ ፍርሃት ዝተመልአ ዓይነት እዩ ዝኸውን እቲ ህይወትካ ማለት እዩ። እዚ ናይ በዓል ኣሕዋት ዮሴፍ ታሪኽ ንዝክሮ እንዲና፣ ኣይኮነን ድዩ? ዮሴፍሲ ደርኣዮም ፍቕርስ መዘና ዘይብሉ ፍቕሪ እዩ። By the way፣ ዮሴፍ ኣብቲ ደረጃ እቲ ክበጽሕ ዝኸኣለ ይሕለፍ ስለ ዝሓደጎ ናይ ኣሕዋቱ በደል እምበር፣ ናይ ኣሕዋቱ በደል እንተዝሕዝ ነይሩ፣ ልቡ ብቂምታ ናይ በደለኝነት ስምዒት ዝስምዖ ነይሩ ተዝኸውን፣ he would never have been succeeded። ክዕወት ኣይምኸኣለን ነይሩ። ሓደ ካብቲ ዕወት ዝገበሮ ነገር እንታይ እያ መሲልኩም? ሰናይ ሕልና ስለ ንስኻትኩም ንኽፉኣይ ሓሰብኩም፣ ኣምላኽ ግና ከምዚ እግዚኣብሔር ገይርዎ ዘሎ ሎሚ፣ ንጽቡቐይ ሓሰበ፣ ንዓኻትኩም ንምድሓን ክኸውን ኢሉ ዝገበሮ እዩ እግዚኣብሔር። ኢድ እግዚኣብሔር እያ ኢሉ ሓሲቡ ማለት እዩ። ኣምላኽ ይመስገን። He had a reason፣ ኣይኮነን ድዩ? ሪዘንትመንት ክስምዖ ኣብ ኣሕዋቱ፣ ናይ በደለኝነት ስምዒት ክስምዖ ኣብ ኣሕዋቱ፣ እዚ ብጣዕሚ ንብዙሓት ሰባት ቁንቁነ ኮይኑ ዝበልዕ እዩ። ብፍርሃት ክተሓዙ ዝገብሮም ከዓ፣ ሓደ ካብቲ ብፍርሃት ክተሓዙ ዝገብረካ ሕማም እዚ እዩ። ስለዚ the moment ኣቦኦም ምስ ሞተሲ ንሓድሕዶም ልቦም ተረክ ተረክ ክትብል ጀሚራ። ኣቦና እኮ ቅድሚ ምሟቱ እኮ ለበዋ ተላብዩ ወሪድዎ ቀደም ዝረስዖ ተላብዩ ነይሩ እዩ። ሓጢኣቶም ናይዞም ኣሕዋትካ እንታይ ግበር ሕደገሎም ኢሉ ተላብዩካ እዩ። ብድሕረይስ ምንም ኣይትጉዳዮም፣ ክፉእ ኣይትግበሮም ኢሉ ተላብዩካ እዩ። ኣንቱም ኣሕዋተይ ኢልዎም። ኣነ ዶ ኣምላኽ እየ? ኣብ ክንዲ ኣምላኽ ሲ ሕነ ዝፈዲ ኣነ ዶ ኣምላኽ ኢለ ኣምላኽ ይመስገን። እግዚኣብሔር ዝገበሮ ነገር ዶ ኣይዓብን ክብል ከሎ ንርኢ። ኣምላኽ ይመስገን። ስለዚ እግዚኣብሔር ይባረክ። ኩሉ ግዜ ሰናይ ሕልና እንድሕር ደኣ ደይብልካ ኮይኑ ኣብ ፍርሃት ኢኻ ትነብር። እዞም ኣሕዋት ንሪኦም ኣለና፣ ኣሕዋት ዮሴፍ ማለት እዩ። ኩሉ ግዜ ብስግኣት እዮም ዝኣትዉ ዝወፁ። ንሱ በቃ ብልዑ ስተዩ ገለ ክብሎም ከሎ ሲ ኣቦና ስጋብ ዘሎ እኮ እዩ ዘሎ ሽሻይ እዮም ዝብሉ። ብፍርሃት እዮም ዝነብሩ። ስለዚ እግዚኣብሔር ይመስገን ሰናይ ሕልና ክህልወና ጽቡቅ እዩ። The same ያዕቆብ ካብ ሓዉ ምስ ሃደመ፣ ካብ ኤሳው ምስ ሃደመ ኣይኮነን ድዩ? ክምለስ ከሎ ኣዝዩ ፈሪሁ ማይ እዩ ኮይኑ ኣይኮነን ድዩ? ያዕቆብ ዝኣክል ሰብኣይ፣ ደይጸዓድ ሰብኣይ ሸዓ መቸም ምድሪ ተኸፊታ ተትውሕጦ መረጸ ኸውን ኣብታ ህሞት እያ። ግና እግዚኣብሔር ይመስገን፣ እግዚኣብሔር ግን ነገሩ ከቕልለሉ ከሎ ንርኢ። ስለዚ ኩነታት እንታይ ይገብረካ እዩ? እንድሕር ደኣ ሕልናኻ ሰናይ ሕልና እንድሕር ደኣ ዘይብልካ ኮይኑ፣ ኣብ ቅድሜኻ ምፍንጥረካ ነገር እንድሕር ደኣ ጌርካ ኮንካ፣ ኩሉ ግዜ እንታይ ይገብረካ እዩ ማለት እዩ? ክትኣልዮ ኣሎካ። ሰትል ዝኾነ ላይፍ ኣይትነብርን ኢኻ። ሰናይ ሕልና ከይሓዝካ ብፍቕሪ ክትመላለስ ኣይትኽእልን ኢኻ። ስለዚ ሳሙኤል ነቶም ህዝቢ ኢልዎም፣ ምግባርሲ ጌርኩሞ ኢኹም ኢልዎም። ግና ከስልዮኹም ንኣምላኽ ክልምኖ እየ ከሎ ክብሎም ከሎ ንርኢ ማለት እዩ። ኣምላኽ ይመስገን። ከምኡ እንብል ሰባት ክንከውን ይግባኣና። እግዚኣብሔር ይመስገን። ልብና ካብ ክፉእ ሕልና ተነጺጉ፣ ኣሜን። ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ እንታይ ክንገብር? ኣብ ቅድሚ እግዚኣብሔር ክንቀርብ። ሰናይ ሕልና ምስ እንሕዝ ኢና ኣምላኽ ይመስገን ዕዉት ዝኾነ ክርስትናዊ ህይወት ንነብር። ሻውዓይ፣ እምነት ካብ ምስማዕ ኣይኮነን ድዩ? The same ወይ ከዓ ፍርሃት ከዓ ብኸመይ እያ ትመጽእ? ፍርሃት ብምንታይ ድመጽእ ማለት እዩ? ብምስማዕ እዩ ዝመጽእ። እንድሕር ደኣ ሪና ደቂ እስራኤል ምስ ፍልስጤማውያን ፊት ንፊት ምስ ቀረቡ፣ ጎልያድ እቲ ብርቱዖም ማለት እዩ መጺኡ ሓንቲ ናይ ፍርሃት ለሰን ምስ ሃቦም ሲ ሪቫይዝ እናገበረ፣ ሪቫይዝ እናገበረ፣ ሪቫይዝ እናገበረ 30 መዓልቲ ክኸውን ከሎስ ሓደ ሰብ ኣብ ቅድሚኦም እንታይ ክገብር ዝኸኣለ የለን። ድወፀ ኣይነበረን። ቶታሊ ጸልሚትዎም። ሕጂ ኩሉ ግዜ ፍርሃት እንታይ ዝገብረካ መሲልኩም? እቲ ናይ ናትካ ናይ ምግምጋም ክእለትካ ቶታሊ እንታይ ዝገብሮ? ኦቨርወርም እዩ ዝገብሮ፣ ዝሽፍኖ። ኣኻእሎኻ፣ ፖተንሻልካ ኩሉ ዜሮ እዩ ዝገብሮ። ምስ ብቕዓትካ ከለኻ ብቕዓት ከም ዘይብልካ መስለካ፣ ኣምላኽ ምሳኻ ከሎ ከም ዘየለ ይመስለካ፣ ኩሉ ነገር ይጸፋእካ ማለት እዩ። ትገብሮ ነገር ይጸፋእካ። ዳስ ናይ ፍርሃት ሕማቕ ነገር ንሱ እዩ። እዞም ሰባት እዚኦም ሲ ሓደ ብሓደ ግድን ዝበሎም መን እዩ? ግድን ተባሂሎም ድዮም ሓደ ብሓደ ክገጥምሉ? ኣይተባሃሉን፣ ኣይኮነን ድዩ? ያ ሎት ኦፍ ሚንስ ኣለዎም ማለት እዩ። ንጎልያድ ክገጥምሉ ዝኽእሉ ሲ ብዙሕ መንገድታት ኣለዎም። ግናኸ በቃ እታ ፍርሃት ሓንሳብ ኮይና እንዲ ክሳ ኮይና እንዲ ኦቨርዌልምድ ኮይኖም እንዲዮም እቲ ዝገብርዎ ነገር ምንም ክፈልጡ ኣይከኣሉን ማለት እዩ። ስለዚ the only solution ዘለዎም እንታይ እዩ? ነንመዓልቲ ናይ ፍርሃት ለሰን ምውሳድ እዩ። ስለዚ ኣምላኽ መስገን ንፍርሃት ተባረረሉ መንገዲ ኸዓ እንታይ ይመስልኩም? ቃል እግዚኣብሔር ምስትንታን። ኣሜን። ቃል እግዚኣብሔር እንታይ ትገብሮ ማለት እዩ? ቴክ ኢት። ረለቫንት ዝኾነ ናይ እግዚኣብሔር ቃል ኣምፂኻ ትእውጆ ማለት እዩ። ኣምላኽ መስገን ነቲ ሰብኣይ ከምኡ ደይኮነ ኢልዎ ጎይታና የሱስ ክርስቶስ። ንምንታይ ከ ንመምህር ተድክሞ ኣለኻ? ጓልካ ተኾይና ሞይታ ኢልዎ። ጎይታና የሱስ ክርስቶስ ኢንስታንትሊ ሪስፖንድ ገይሩ። ብዙሕ ግዜ ኣይህወኽን እዩ ጎይታና የሱስ ክርስቶስ። ሸዓ ግን እንታይ ገይሩ? ናይ ቃላት ጉዳይ ስለ ዝኾነ፣ ዘርኢ ዝራእ ስለ ዘሎ፣ ክኣምን ስለ ዝደለዮ እንታይ ኢልዎ? እመን ደኣ እምበር ኣይትፍራህ፣ ጓልካ ክትሓዊ እያ ኢልዎ። ኣምላኽ መስገን። ኣሜን። እመን ደኣ እምበር ኣይትፍራህ። ስለዚ እግዚኣብሔር መስገን እምነት ካብ ምስማዕ እያ። ክልተ ጫፋት እዩ። ምእማን በዚ እንድሕር ኣሎ ኮይኑ ፍርሃት በዚ ኣሎ ማለት እዩ። ኣምላኽ መስገን። ስለዚ ምእማን ካብ ምስማዕ ትመጽእ፣ ፍርሃት እውን ይሰለሰን። ቀጻል እንታይ ዝገብር ሰይጣን? ብጣዕሚ ዝገርመኩም ሲ ኤልያስ ነቶም ናይ በዓል ካህናት ምስ ሓረዶም ማለት እዩ፣ ምስ ቆራረጾም፣ ኢዛቤል ሲ ክትቀትሎ ክእለት ነይርዋ ድዩ? ኖ ወይ፣ ኣይነበራን እኮ። ትኽእል ነይራ ተትኸውን እያ ኢንስታንትሊ ሸዓ ሸዓ ከይዳ እንታይ ምገረቶም? ጽባሕ ዶ ትሕድሮ ኢኻ? ሓሪቕካ ከለኻ ዲኻ ሰብ ትቐትል ዋላስ ንጽባሕ ኢኻ ትሕድሮ ጉዳይካ? ኢሚድየትሊ ኢኻ ኣክሽን ትወስድ። ሓሪቕካ ከለኻ እሞ ኸዓ 400 ገለን ዝኣኽሉ፣ 900 በልዎም። ኩል ኣብ ዙርያኣ ዝነበሩ ዝድክሩላ፣ ዝዓጥኑላ፣ ዘብሉላ ማለት እዩ። ተቢሎም ማለት ሲ ዓብዪ ዲቫስቴሽን በፂሑ ኣይኮነን ድዩ? ግናኸ ክንዲ ከይዳ ትቐትሎ እንታይ ገይራ? ቃል ሰዲዳ ማለት እዩ። ቃል ሰዲዳ ኤልያስ ወዮ ከዓ ጎሲምዋ እዛ ቃል ማለት እዩ። ዋልታ እምነት ኣየልዓለን። ስለዚ ኣምላኽ መስገን ሎሚ ዋልታ እምነት ከነልዕል የድልየና። ኣሜን። ዋልታ እምነትና ኩሉ ግዜ እንታይ ክኸውን ኣለዎ? ግቱር ክኸውን ኣለዎ። ኣሜን። ኩሉ ግዜ ዋልታ እምነት ክንሕዝ የድልየና። ሰይጣን ክሰድድ ከሎ ርሱን ምእንትግሲ ጸግ ከነብሎ ክንክእል ኣለና፣ ክንድርብዮ ክንክእል ኣለና። ሓኪም ምስ ከድካሲ ከምዚ ከምዚ ይርኢ ኣለኹ ገለ ክብለካ ከሎስ ብሽም የሱስ ክርስቶስ ቅድሚ 2000 ዓመት ተፈዊሰ እየ ክትብል ክትክእል ኣለካ። ኣሜን ኣሜን ዶ ክሰምዕ? የስ፣ ናይ ሓኪም ሪፖርት ወሲድና ከም ሓደ ቃል እግዚኣብሔር ዝተነግረና ወሲድና ሞትና ንፀባበ እንድሕር ደኣ ኮይንና we failed፣ ፌል ጌርና ኣለና ማለት እዩ። ስለዚ ረዚስት ኢኻ ትገብር ማለት እዩ። ኣምላኽ ይመስገን። ኩነታት ሎምስ ጠፋእኻ ክብለካ ከሎ እግዚኣብሔር ልዕሊ ኩነታት ምዃኑ እንታይ ትገብር? ትእውጅ። እግዚኣብሔር ጸግዒ እዩ፣ እግዚኣብሔር ዕርደ እዩ፣ ዋልታ እዩ፣ ቀርኒ ምድሓነይ እንዳበልካ ከምዚ ክንዝምሮ ዝጸናሕና ማለት እዩ። ኣምላኽ ይመስገን። በረኽቲ ጸላእተይ እንታይ ክገብር እየ? ክረግጽ እየ ትብል። ከምቲ ኣንባቆም ዘሎ ከም ጭቃ መንገዲ እንታይ ክትኾን ኢኻ? ክትርገጽ ኢኻ ትብሎ። ኣምላኽ ይመስገን። ኣሜን። ብርግጽ ከኣ ይርገጽ እዩ። ኣሜን። የስ፣ ብዙሕ ግዜ ሰይጣን ክህድደን ፈቲኑ ኣሎ። ኣምላኽ ይመስገን፣ ግን ኣይተዓወተን። ኣሜን። እግዚኣብሔር ከኣ ቃሉ ይልእኽ፣ ንልብኻ ይሕልዎ፣ ሽልድ ይገብሮ። ኣምላኽ ይመስገን። ኣሜን። ሓንሳብ ብቓል ኣምላኽ ሽልድ ምስ ኾነ ልብኻ ምንም ኣይመስለካን እዩ። ዋላ ከም ዝዓፈረ ተዓፈረ ዝኾነ እንተኾነ እግዚኣብሔር ይመስገን፣ ግንባርካ ኣንጻሩ እንታይ ትገብሮ? ከም ዓረ ትገብሮ እሞ ትወርስ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ እግዚኣብሔር ኣይትፍርሁ ይብል ኣሎ። ኣሜን። ኣይክፈርህን እየ እስኪ ንበል። ኣይክፈርህን እየ። የስ፣ ጎይታ እንታይ ኢሉ? እመን ደኣ እምበር ኣይትፍራህ ኢሉ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ኣይፈርህን እየ ክንብል ክንክእል ኣለና። እእመን ኣይፈርህን፣ ሰብከ እንታይ ከይገብረኒ። ስለዚ ትውክልቲ ላክ ኦፍ ትራስት እዩ ኩሉ ግዜ። እምነት ክትጎድል ከላ እያ ፍርሃት ድመጽእ። ናብ እግዚኣብሔር ዘለካ ትውክልቲ ክጎድል ከሎ እዩ ኩሉ ግዜ ክሳይ ዝመጽእ። ስለዚ ኣምላኽ ይመስገን፣ ሎሚ ግን እግዚኣብሔር ይባረኽ። እሱ ባዕሉ፣ ኣሜን። መን? ሰብ ልኢኹ ኣይኮነን ዝብለና ዘሎ። ጽሑፍ ሰዲዱ ገለ ኣይኮነን ዝብለና ዘሎ። ንሱ ባዕሉ ሲ እንታይ ኢልካ እዩ? ኣይክሓድገካን ከቶውን ዕሽሽ ኣይክብለኩምን እየ ኢሉ እዩ እሞ። እቲ ኩሉ ግዜ እቲ ጸገም የብሎን ትብሎ ኣብኡ ዘሎ እቲ ጸገም። ንዑ ሕልፍ ምሰልካ ካብቲ ኮምፎርት ዞን ምስ ወጻእካ ግና እግዚኣብሔር እንታይ ይገብር? ኣቬይል ይገብር ርእሱ። ኣምላኽ ይመስገን። ኣሜን። ስለዚ ሓደ ካብቲ ኣዝዩ ዘሸግረና እንታይ መሲልኩም? ካብቲ ኮምፎርት ዞንና ክንወጽእ ኣይንደልን ኢና። ናብቲ እግዚኣብሔር ዘይለማመደ ቦታ ክንወጽእ። ድሕሪ ልክዕ ባረንቱ ክመጽእ ከለኹ ሽ ኣምላኽ ይመስገን፣ ንሱ ባዕሉ ኣይክሓድገካን ከቶውን ዕሽሽ ኣይክብለካን እየ ኢሉ እዩ እሞ ኢሉ። ኣምላኽ ይመስገን። ኣሜን። እንተ ኢሉ እንታይ እዩ ዘድልየና? ኣነ ክኣምኖ ጥራይ እዩ ዘለኒ። የስ፣ I took፣ እታ ቃል ወሲደያ። ኣምላኽ መቐጸልታ ኣለዋ፣ ድሕሪኡ ንዝቕጽል። እታ ቀዳመይቲ ክፋል ንሽዑ እያ ነይራ፣ መቐጸልታ ከኣ ኣለዋ፣ ንሽዑ ንዝቕጽል ማለት እዩ። ኣምላኽ ይመስገን። እዚኣ ደኣ እሞ እንታይ እያ ኢላ ሓትት ነይረ ንእግዚኣብሔር። And in due course ማለት እዩ፣ መጺኣ ከኣ ኣምላኽ ይመስገን። እግዚኣብሔር ከኣኒ ፌይዝፉሊ ሰርቭ ገይሩ እዩ ብኣ እውን ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን። እግዚኣብሔር ሎሚ ይብለኩም ኣሎ፣ ኣይክሓድገካን እየ፣ ከቶውን ዕሽሽ ኣይክብለካን እየ። ባዕሉ እግዚኣብሔር፣ ኣሜን፣ ብቓሉ እግዚኣብሔር ይባረኽ። ስለዚ ኣምላኽ ይመስገን፣ ሰከንድ ታች ኮይኑልኩም ኣሎ ሕጂ። ፍርሃት ዘበለ ኩሉ ተላዒሉ ኣሎ ብኢየሱስ ክርስቶስ። ብሽም የሱስ ይለዓል። ብክርስቶስ ኢየሱስ ስም ይነቐል። ብክርስቶስ ኢየሱስ ስም ይነቐል። ኢየሱስ ወዲ ኣምላኽ እዩ። እግዚኣብሔር ይመስገን። እእመን ኣይፈርህን ክንብል ኢና እስኪ። እንተሲና እሞ።